ከም ኣካል ናይቲ ሞያ ዝዓጠቐ መንእሰይ ንምህናጽ ብምውህሃድ መሻርኽቲ ዝካየድ ዘሎ ጻዕሪ፣ 203 መንእሰያት ንኣስታት ኣርባዕተ ኣዋርሕ ብዝተፈላለዩ ሞያታት ሰልጢኖም። ኣብቲ ናይ መዛዘሚ ስነ ስርዓት፣ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ኣሕመድ ጃዕፈር ኣብ ዘስምዖ ቃል፣ ብቑዓት መንእሰያት ንምፍራይ ውሁድ ጻዕርታት ክካየድ ምጽንሑ ብምሕባር፣ መንእሰያት ንዝግበረሎም ዘሎ ወፍሪ ተገንዚቦም ኣብ ምድንፋዕ ልምዓታዊ መደባት ኣበርቲዖም ክሰርሑ ኣዘኻኺሩ። ሓላፊ ጨንፈር ሃማመተኤ ንኡስ ዞባ ባጽዕ መንእሰይ ደጀን ገብሩ ድማ፣ እቲ ጨንፈር ብኹለንትንኡ ብቑዕ መንእሰይ ንምህናጽ ዝተፈላለየ ስልጠናታት ክህብ ምጽንሑ ብምዝካር፣ እዚ ናይ ሕጂ ስልጠና መቐጸልትኡ ኮይኑ፣ ኮምፒውተር፣ ኤሌክትሪክ፣ ሙዚቃን ስነ ጽባቐ ጸጉርን ዘጠቓለለ ምዃኑ ኣብሪሁ። ወኪል ሰልጠንቲ ከኣ ንዝያዳ ፍልጠትን ምርምርን ኣበርቲዖም ከም ዝሰርሑ ብምግላጽ፣ ንዝተዋህቦም ሞያዊ ፍልጠት ኣብ ረብሓ ሃገርን ሕብረተሰብን ከውዕልዎ ምዃኖም ኣረጋጊጻ። ኣብ መወዳእታ፣ ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል፣ ብቕዓት መንእሰያት ምርግጋጽ መጻኢ ሃገር ምውሓስ ማለት ምዃኑ ብምጥቃስ፣ ሰልጠንቲ ቀሲሞሞ ንዘለዉ ሞያ ዝያዳ ከበርክትዎ ናብ ካልኦት ከሰጋግርዎን ተላብዩ።